بسم الله وولد ومنفس قدس أحد أملاك أمين بسم كريستوس كريستيان بسم والد ولد يرهان بسم منفس قدس منفس أيان زتهالكم نايم ميتاشين قدسين إنجل مرام حات خمير لهم أو لما عنتنا محيز لكم زغاركم زعوا قسقام زفيديو قسقام تاي مالتيو أي قسقام نمنتاي نخورو زفيديو ياو قسقام بيت كريستيان ناز خبر له ياو ميتاشين قدس إنجل مرام زعرفت اللي زي مالت ميتاشين قدس دنگل ماريام كاب غليلا زنورتو كاب يروساليم بوتام حدا نغس هيرودس بحال نغس نغيس نيرو كاو گن كنغس كلام اوز عدزي ويوزنات كاللخاي بوتام كاب حانتي بدنگلنا زتولد عوي نبي كل ديمو انت سلطان كا خدغك ايو زل ورا سمع نيرو كاو نسون ازي نسلطانو لخي حدغيلو ياو ني ميتاشين قدس دنگل ماريام بوتادرات غيرو دا علشا غيرو الخقتليلو علشا غيرو مالتي ازي جيتانا ودحنا يسوع كريستوس مستولده مسديو دما ادو قدس دنگل ماريام دما ያው ዙዝኛ መልእክት መስማዓት ንኸይቀትላ ምስ ቅድስት ሰሎሜና አረጋዊ ዮሴፍ ካውዝ ዓዲ ተልዒሎም ለግብጽ ኸይዶም ማለት እዩ ያው ካብ ግብጽ ኢትዮጵያውን ረግጸም እዮም ለግብጽ ተሰዲቶም ማለት እዩ እዚ ክስደት ከለው ያው ብዙሕ እንቅፋት ብዙሕ ኽያት ብዙሕ ዓቀቢ ውረዲ ብዙሕ ደማ ናይ ደስታ ናይ ፍቅሪ በዓላን ሃልየት ግን ሓዘን ዘጽሕላ ብዙሕ ውጣውረዶ ናገበረት ተንቃሳቂሳ ማለት እዩ ካብ ገሊላ ናብ ግብጽ ናተሰደተት ሄሮድስ ደማ ንዓን ክደሊ ብሰራዊቱ ገይሩ ኣዚዙ እቶም ሰራዊት ናኣለሽዋ ማለት እዩ ካውም የታሽን ቅድስት ድንግል ማርያም ያው ካብ ዝወጸትሉ እዩ ወጽያ ድማ ተሰደትሉ እዩ ሄሮድስ ካንታ ይገይሩ ዞም ኩሎም ለለው ህፃውንቲ ኣክውዎሞ ካብ ዝኩለድ ዝቀረውና ህፃውንቲ ካብኣቶም ሓደ ኸውን ስለዝኽእል ክረኽቦ እየ ብማል ያው ልዞም ኩሎም ለለው ህፃውንቲ ኣኪቡ ኣቕቲልዎም ማለት እዩ ያው ሕዚ ኣብ ቤተ ክርስቲያንና ያው ቤተ ክርስቲያን ካብ መሰረታ መስቀል እዩ እንደገና ሞሊሱ ዘይት ዝቅባእ ኣለዋ ክንደይ ነገር ኣለዋ ካብ መሰረታት ሒዝ ክሳዕ ጫፋ ጉልላታ ክሳዕ ለዓል ዘሎ ምሳሌ ኣለዋ ማለት እዩ ከክን ዓለ ምሳሌ ብኻምዚ ምኽንያት ተምሳሌ ታይል ኣብነት ሓደ ቤተ ክርስቲያን ክንረኸለና እንቋቑሖ ሰገን ወይ ድማ ኣብ ለዓል ጫፍ መስቀል ይግበርሞ ካው ዝኾነ ሓሸውሸው ዝብልኛ ማለት እዩ እዚ ሓሸውሸው ዝብል ትበዝሖም ናይ ህፃውንቲ ምሳሌ እዩ ማለት እዩ ነቶም ህፃውንቲ ኣኪዩ ጫው ጫው ከም ልነወር ምሳሌ እቶ ለዓሊ ኣብ ጫፍ ወይ ሰለስተ ሓደ ጌርና ነቕምጠለና መስቀል እንቋቑሖ ሰገን እውን ዝበሃል ኣለዎ እቶ ሓሸውሸው ዝብሎ ድማ ናይዞም ህፃውንቲ እዚኦም ምሳሌ እዩ እቶም ህፃውንቲ እዚኦም ብሄሮድስ ዝተሰየፉ ንምንታይ እዮም ተሰይፎም ልክዕ ከም ዝብለናዮ ጌታና መድሓኒና ኢየሱስ ክርስቶስ ስለ ነብይ ይውለድ ኣሎ ናትካ ስልጣን ንኽሕድገካ ይውለድ ኣሎ ተባሂሉ ነቲ ህፃን ንኽረክብ ኢሉ እዩ ከምዚ ገይሩ ሰይፍዎምና እልፍ ኣእላፋት ወይ ከዓ ብዙሓት ዝኾኑ ህፃውንቲ ሰይፉ ብኸምኡ ምሳሌ ተቐሚጡ ማለት እዩ ወነማ ክንቅጽል ከለና ትምህርትና መድሓኒና እሜታችን ቅድስት ድንግል ማርያም ምስ ቅድስት ሰሎሜና ምስ አረጋዊ ዮሴፍ ያው ተሰዲቶም ለ3 ዓመት 6 ወርሒ እንደሞ 42 ወርሕታት ለአክል ማለት እዩ ተሰዲቶም ኣብ ግብጽ ኣትዩ ካብ ግብጽ ሜታሽን ታይ ሰሚዓ ቱ ዘሳደዶም ሄሮድስ ሞይቱ ማለት እዩ ካው ምስ ሞተ ያው ለዓድኺ ተመለሲ
ያው ትንጉስ ሞይት እዩሞ ተመለሲ ተሂላ ናተመለሰት እናሃለወት ያው ሀገርች ናሁ ገሊላ እተዊ ናብ ገሊላ ሀገርኪ እተዊ ላ ሀገርኪ እተዊ ምክንያቱ ሄሮድስ ትንኦም ለሳዶም ነበረ ስለልሞተም ተመለሲ ተሂላ ናተመለሰት እናሃለየት ኣብ ግብፂ ብደው ግብፂ ትርከብ ደብረ ቁስቋም ትበሃል ቦታ ኣዕሪፋ ማለት እዚ ሕዚ ለኣብነት ብዙሓት ቦታታት እኒአው ከምዚ ንፅውዕ ማለት እዩ ለኣብነት ደብረ ገለ ንብለሎም ምክንያታት እዚ ስለዚ ደብረ ቁስቋም ቦታ እዩ ማለት እዩ ክንሕዘል ሕዚ ኣክሱም ጽዮን ንብል ሕዚ ኣክሱም ዓዲ እዩ ደብረ ብርሃን ንብለሎም ምክንያት ብዙሕ ምእኞ ስለዚ ደብረ ቁስቋም ማለት ወይ ቅዱስ ሰብ خالي يكونن ቦታ እዩ ማለት እዩ ቅዱስ ቦታ ሜታችን ቅድስት ድንግል ማርያም ዝዓረፈትሉ ያው ቅዱስ ዝኾነ ሰብ ወይ በሃይማኖት ሕጽይ ዝኾነ ሰብ ሜታችን ቅድስት ድንግል ማርያም ተዓርፎ ልክዕ ከም ኦርቶዶክስ ተዋህዶ ማለት እዩ ያው ቅዱስ ቦታ ደማ ቅዱሳን ይዕረፍዎ ማለት እዩ ስለዚ ሜታችን ተመሊሳ ካብ ግብፂ ናብ ገሊላ ሃገርች ናሁ ገሊላ እተዊ ንለሉ ላብ ገሊላ ክትምለስ ከላ ኣብ ደብረ ቁስቋም ዝዕረፈትሉ ደብረ ቁስቋም ደብሪ እዩ ማለት እዩ የካዓ ቦታ እዩ ቅዱስ ቦታ ዝዕረፈትሉ እዩ ስለዚ ያው ደብረ ቁስቋም ማለት ብኻምዚ ኢና ክንሕዘለለና ለኩሉ ግዜ ለኻምዚ ክንሕዘለና ማለት እዩ ያው እዚ ደማ ጾመ ጽጌ ወዲና መስከረም 26 ኣትዩ ያው ብዝኖም መዓንቲ ዙን ንሜታችን ብፍቃዱ ነሜታችን ልጾሙውን ሰሙውን ተፈጸመናሁ ናልና ነርነት ማለሰነት ማህሌት ተፈጺሙ እንበር ጾሙ ኣብሎም መዓንቲ እዩ ዝሰዓር ማለት እዩ ያው ሳዕኖ መዓንቲ ስለና ሜታችን ስደት ስለና ሜታችን እንቅፋት ስለና ሜታችን ሐዘን ፍቅሪ ለለወሰብ ያው ጾሙ ናሜታችን ቅድስት ድንግል ማርያም በረከት ተራኺዩ ዓውይ በረከት ዓውይ ቃል ኪዳን ያው ዝጾመሰብ ይረክብ ማለት እዩ ስለዚ እሕናውን ለኩሉ ግዜ ክንሕዘለለና ሜታችን ቅድስት ድንግል ማርያም ተዓንቂፋ ግን ጸሚዓ ግን ናጽምኢ ተይኮነስ ናይ ጽጋብ ኣምላኽ ሒዛ እያ ተሰዲታት ልገር ኣብ መንገዲ ልጸመትልስ ግን ማይ ህይወት ሒዛ ናይ ህይወት ማይስ በዓል ሒዛት ያው ጾመ ጽጌ ለልና ልውን ጽጌ ወይ እንደ አበባ ንለው ማለት እዩ አበባ ኸዚ ይወቅል ሞም ሰው ቀለታ እዩ ዝኸውን ዝኾነ ጫፉ ዝኾነ ዕምበባ ልኸወፅእ መጀመርያ ኣብ ጫፉ እዩ ጉም ዝብል ዝኾነ ጉም ዝበለ ይፈጥር ሞ ካውት ጉም ዝበለ ምስ ፈረየ ታይ ልኸውን ከምዝ ገይሩ ይበል ማለት እዩ ለዕምበባ ሕብር ለለዎ ይወፅእ ሕብር ይወፅእ ስለዚ ሜታችን ግን ዝኹሉ ናይ ንግስና እንትን ሒዛ ናይ ንግስና ዝኾነ ናይ ንጉስ ልዕልና ሒዛ ዝኹሉ ዕንቅፋት ረኺባ ማለት እዩ እምበር ከፍ ምባል ወይ ጽቡቕ የመነራይ ግን ስደት ለኣና ከተምህረና ካብ ስደት ታይ በረከት ይርከብ ኢላ ለኣና ከተምህረና ዝበረከት እዚውን ንሕና ክንሳተፍ ገይራትና ማለት እዩ ስለዚ ንሕና ካብ ሜታችን ታይና ንምሃር እዩ ካብ ሜታችን ታይና ንምሃር ንሕና ካብ ሜታችን ንሕና ጸጉርና ካልእ እዩ ዲዛይንና ካልእ እዩ ጸፍርና ካልእ እዩ ገጽና ካልእ እዩ ብዙሕ ካልእ እዩ ሜታችን ግን ማርያም ርህቅ እምስርጋ ዓለም ካብዚ ሽልማት እዚ ካብዚ ሽልማት እዚ ንርሓቐት እያ ስለዚ ንሕዳ ድማ ምጽባቕ እንተይኮነ ንጽህና እንተይኮነ ንጽህና ምስ ሃይማኖት ስለልልየና ናብ ሜታችን በረከት ተረኸት ንኽንኸውን ያው ዝበረከት እዚ ክንሕዘለና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር